سلام كمي كنيخم كورة تعادلتي مدب على قوات كرسن روش حدش عمتن لدتن كوننا اندات منخو نلومي حدش مدب مالت زواري بلاش علم قوات كرسن زبل حيزالكم متيلخو نختتكاتلو بخبري يدمكم زوارولكم انا حاوكم ميران افريقيا سنة مكتال كم زفلت ود سب ولد كاب زبلات يزو استفرالي مستات استخبيو حتى كم ما بنعلي مثل خلالي الجمر سلازد ما يوم كانوان كاب شيح قالات حانت مثل تبلتي لهم زمسلو مبقسي حسب كبعي بزح كخوني خيليو قنا اب كبعا كم تزبلو نتزرع يزغب نسو حكا قبعيو حاونا ملكيتا دما نتيجنا مرنا بسدت بغبا غيرو بلطنا فتين الله نوم بار كولات عزبتي حاونا ملكيتا بساوا سدت ملكيتو زغبا غبا كنرينا سنة مكتل ابزا غبا مس ملكت حدا سب تراي زبانو كاب منغاغا اف حرقت ناب منغاغا قدم زصنتو علي دناسوري زنطر دلو እዚ ድማ እዚ ነበርዶ ህይወት ክፉ ዘይምጩ ነይሩ ክኸውን ይኽእል እዚ ዝኸረ ዘሎ ህይወት ድማ ካብኡ ዝበኣሰ መንገዲ ቅበሎ ከም ዘሎ እዩ ዘመልክተልና ዘሎ እዚ ሰብ ጥራይ ዝባኑ ምዃኑ ማለት ኩሉ ነገሩ ክዳውንቱ ንብረቱ ገዲፉ አፍ ሓርገጽ ናብ መንጋጋ ቀደም ዝጸነቱ ዓሊ ደናሰሪ ዝነጥር ደሎ እዚ ድማ እዚ ነበርዶ ህይወት ክፉ ዘይምጩ ነይሩ ክኸውን ይኽእል እዚ ዝኸረ ዘሎ ህይወት ድማ ካብኡ ዝበኣሰ መንገዲ ቅበሎ ከም ዘሎ እዩ ዘመልክተልና ዘሎ ኣብቲ የመን ሸነኽ ድሕረ ባይታ ዝቐባይ ሊላ ሕብሪ ሂቦ ደሎ ሊላ ድማ ንሰላም ህዳት ጥዕና ሓይሊ ሓበን እዩ ዝገልጽ እዚ ድማ እቲ ሰብ ዝነበሮ ከባቢ ሰላም ዝመልኦ ጥዕና ዘለዎ ናጽነት ዝስምዖ ከም ዓዱ ዝርዮ እዩ ነይሩ ሓደ ሰብ ዝክፎ ዝነበረ ግን ኣፍ ሓርገጽ ታተወይ ሸነኽ ናይታ የማን ናይቲ ቅብኣ ከውሒ ደረቕ እዩ ዘመልክት እዚ ኸዓ እቲ ድርቂ እቲ ጽምኣት እቲ ተሪር ናብራ ናይቲ ወዲ ሰብ እዩ ካልእ እዚ ሰብ ካብ የማናይ ሸነኽ ናብ ፀጋማይ ሸነኽ እዩ ዝዘለል ኣብ ፀጋማይ ደሎ ዳናሶር ድማ ሙሉእ ተንጸባሪቑ ማለት ኣፉ መጋግኡ ሃሃቢሉ እዩ ዝቕበሎ ዘሎ ኣብ ፀጋማይ ደሎ ድሕረ ባይታ ምስ ንምልከት እቲ ቐብኣይ ኣራንሺን ሕብሪ እዩ ለኺዎ ደሎ ኣራንሺ ድማ ደስታ ዓወት ሓጎስ ፈጠራ እዩ ዘመልክት እዚ ድማ ወዲ ሰብ ካብ ዝነበሮ ፀልማት ህይወት ናብቲ እሱ ህይወት ክኸይድ ብምባል ናይ ዝገብሮ ጉዕዞ እዩ ድሕረ ባይታ ናይቲ ብፀጋም ደሎ ቅብኣ ምስ ንምልከት ሓንቲ ፍርቃ ዝተቐብአት ፀሓይ ብየማናይ ሸነኻ ጸሊም ትነብእ ብፀጋማይ ሸነኻ ድማ ብጫ ትነብእ ኣብቲ ዝነበሮ ቦታ እቲ ስደተኛ ማለት ሰብ ጓሂ ይነብእ ነይሩ ኣብ ዘሎ ድማ ሓጎስ ጥዑም እንዳነበረ ግን ስቲል እውን ይነብእ ምህላው እዩ ዘንጸባርቕ ካልእ ኣብዚ ቀባኢ ከመስግኖ ዘይደሊ ኣብቲ ፀገማይ ደሎ ማለት ዳይናሶር ፀገማይ ደሎ ሸነኽ ደው ኢልዎ ደሎ ሓደ ደረቕ ናብ ምድረ በዳ ዝኸደ ኣከባቢ ክኾን ከሎ ብላዕሊ ድማ ቀጠልያ ሉመ እዩ እዚ እንታይ የንፀባርቕ እቲ ዝረኣየካ ነገር ብላዕሊ ዝተሸፈነ ልሙዕ ክኾን ይኽእል ውሽጡ ግን
ብጣዕሚ ደረቕ ከም ምድረ በዳ ዝመስል እዩ ኣብ መወዳእታ ክብሎ ዝደሊ ቀባይ ነቲ ክብሎ ዝደለየ ማለት ኩነታት ስደትን ደጋጥሞ መሰናኽልን ብዝግባእ ኣንጸባሪቕዎ እዩ እንተኾነ ብፍላይ ኤርትራውያን ዝሓልፍዎ መሰናኽል ብሓንቲ ቅብኣ ወይ ድማ በዛ ተሳኢላ ደላ ጥራሕ ዝንጸባረቕ ኣይኮነን ኣብዚ ቀባይ ብኩሉ ሸነኹ ከንጸባርቆ ፈቲኑ ከተሎ ሓንቲ ዝጎደለቶ ኢለ ድኣምነላ ግን ኩነታት ባህልን ሰሃራን በናይ መልክዑ ክገልጾ ፈቲኑ ምናልባት ቀባይ ባዕሉ ኣብ ኮመንት ይጽሕፈልና ይኸውን ካብ ዝተረፈ ግን ንቀባይ ሙሉጌታ ካብ ልቢ እንዳመስገና ንኩሉ ኣብ ስደት ዝነብር ህዝብና ድማ ሰላምን ረብሓ ከውርደሉ ንምነ ሰናይ ይቕረን ሓፂር ድሕሪ ባይታ ኣርቲስት ሙሉጌታ ተክለ ኣብ ኣስመራ ተወሊዱ ዝዓበየ ኮይኑ ካብ ቀዳማይ ክሳብ 5ይ ኣብ ቤት ትምህርቲ ደሳለን ዳህላግን ካብ 6 ክሳብ 7ይ ቤት ትምህርቲ ናጽነት ካልኣይ ደረጃ ድማ ካብ 8ይ ክሳብ 11 ክፍሊ ቤት ትምህርቲ ባርካ 12 ክፍሊ ዋርሳይ ይከኣሎ ኣብ ስነ ስእሊ ከዓ ኣብ 1995 ኣብ ኢብራሂም ሱልጣን ብፋይን ኣርት ኣብ 1996 ኣብ ጀነራል ክለብ መምህር ካሕሰ ፀጉ ኣብ 1996 ኣብ ኢብራሂም ሱልጣን ብፋይን ኣርት ኣብ 1997 ኣብ ሞዴል ማሕበር ረቂቕ ስነ ጥበብ ኣብ 1998 ኣብ ኤክስፖ ብቻይናዊ ፕሮፌሰር 2009 ሲነማ ኦዲዮን ብሱዳናዊ ኣርቲስት ከምኡውን ኤርማስ ኣበ ኤግዚቢሽን ተካይዶ ኣብ ከረን 2003 ግራንድ ሆቴል ኣዝመራ ካዛ ደሊ ኢጣልያ ናይ ባዕላዊ ኤግዚቢሽን 2003-2007 ከምኡ ድማ 2009 2011-2014 መካምቦ ኣብ ኣስመራ ጋላሪ ድማ ብውህድ ኣርእዩ ኣብ 2002 ኣብ ዩሮፒያን ዩኒየን ዝተካየደ ውድድር ሳልሳይ ብርጫ ኣብ 2003 ኣብ ኤክስፖ ፌስቲቫል ዝተካየደ ውድድር ቀዳማይ ብርጫ ኣብ 2008 ኣብ ኤክስፖ ፌስቲቫል ዝተካየደ ውድድር ካልኣይ ብርጫ ኣብ 2009 ሳልሳይ ብርጫ ኣብ ሃኩሰ ዝተካየደ ኣብ 2007 ኣብ ዩሮፒያን ዩኒየን ዝተካየደ ድማ ካልኣይ ብርጫ ከምኡውን ኣብ ኦሎምፒክ ዝተካየደ ኣብ 2007 ቀዳማይ ብርጫ ወሲዱ